سلام تخطاتلتي إريتريان ميديا نيتورك نزعلت استدالو زينا نهو فلما أرستاتو بمخنيات تنبل مبال عسران شعتن عمت ناصرنا إيرترا نقول يوردانوسن بريزيدنت ريبابليك فيتنامن نايو هانا ملخت سديدام انسسا زقدام هاقرنا ناس السناي مصا كم زلوا تقليصو حرستوت نوس دوبا مندفرا كوربوريشن تريتن زراتن بزقرب لهم تراكترات غراوتوم اب محراس تصميدم كم زلوا تقليصو امنستي انترناشنال نزرغ حصاب تقلالي عقاب حق اثيوبيا يتصاريو كم زلفليتو ኢትዮጵያ ለበዳ ኮሮና ቫይረስ በቁልጥፍ ነህሪ ላባዕ ከም ዘሎ ተገሊጹ ናብ ዝርዝሩ بمخنيات تنبل مبل 29 عامت ناصرነት ኤርትራ ንጉስ ዮርዳኖስ ዓብዱላህ ዳግማውን ፕሬዚደንት ሪፐብሊክ ቪየትናም ኑጊየን ፉ ትሮንግን ናይ ዮሃና መልእኽቲ ሰዲዶም ቶም መራሕቲ በስሞምን በስም መንግስታቶምን ህዝብታቶምን ኣብሰደድዎ መልእኽቲ ንፕሬዚደንት ኢሳያስ አፈወርቂ ምሉጥዕና ንኤርትራ ድማ ሰላምን ብልጽግናን ተመንዮም ቶም መራሕቲ ስዒቦም ክልታዊ ዝምድናን ምትሕግጋዝን ንምምዕባልን ንምንፋዕን ከም ዝሰርሑ ኣረጋጊጾም እንስሳ ዘገዳም ሃገርና ካብ ግዜ ናብ ግዜ እናሰሰና ይመጻ ከም ዘለዋ ኣብ ሚኒስትር ሕርሻ ኣዋሃዲ ኮሚቴ ሓያል ጻዕሪ ንሓምላይ ወፍሪ ኣቶ ፍጹም ሓጎስ ገሊጾም ወፍርኮ تنسى أقرابن إنسان زقدام يزبلها أو يدحقه قرب تماعبيلكاس تفترة مسرحي إنسان زقدام يصون يترفون يعد الوان عايز وفري إنسان زقدام رؤيه من طيب شفنا قراب بزح من الزخيد إنسان زقدام كا إنسان سنة خمس زخيد زبهري أو مسرح تقتله مالته جن تاي تاريخ أنا بعد دقم لا يزيد قبرنا حزاتن حلوان لكايلنا يو ناي إنسان زقدام سنة برين عرينا بقى ولا كم أمن تجي تقصى حزاتي سمناون دوان بحريا نايلومي عصرت حموش ولا قلمز وفر مبقاسو انسان زقدام رأي بركين يرو كيدكا سميناو بحارس مولو مع سومون تخاذات الكاس حانت عقازي ويك حانت لوكا طريق عدلانيا خاينكا لومي قل معالتاوي 10 تلاقيلو جيزي بزح سلازي كاب دعبي صلوا سايل ماتيو هجي مسؤول توقيس خان قاعد حبرسب المحجين زارب نبرنا بدك حزب عفار اب اساس قدام لعل طمته وي كان يمعق اب بحال زنبرو يبلنا يعني بنيرنا قومي خات حقي حجي كنت حزبنا كال وتتات اساس قدام هيصابان اب هاجرنا هادن بحال دارغا يلن كحزارب تقل نياتو اب زخون هاجر قداماي اساس قدام دطفو وي كان تصابايو بود سبتاتو هادن سلازي هادن كم فوتو اب هاجرنا سي كابጫፍ ናብጫፍ ዘለና ተኾነ ግን ዘይ ሕጋዊ ሃድን ሰሚዕና ወይ ካብ ዝብል ጥርዓን ይኹን ጸብጻባይ መጸና ማለት እዩ ሓንቲ ዛና ሓራምስ ዓመት ጋጡም ሓረስቶት ዝግበር ግርጭት ማለት እዩ ሓረስቶት ናብ ተግራቶም መጹ ህዝቢ ከካላኸሎም ገለም ኣብ ዒላኣቱ ገለም ካብ ሓረስቶት ተቀተሉ እዚያ ላ ተሰክፍ ኩሉ ግዜ ምክንያቱ ምስ ግዜ ትፍታሕልና ንሓስብ ግን ዓመታዊ ካብ 3 ጋር 4 ሓራም ዝሞቱ ብመጽርካ 3 4 ሰባት ውን ሞትዮም ትግርጭት ናይ ሰባት ተዘይኮነ በሰብ ሃድና በሰብ ስለዚ حسب بالنسبه زوفري قد تعودنا له كصبو صيغاصنا لنا ابسا زغدان ابزوا ماكل كباب 1 مليون دخون فلسل مالتي زوا دوبكم 1.3 مليون دخون الله زوا عن 7 مشح كم زوا بغاش باركا فلسل دالي لماتي زي حمام ويكازي دالنا يحصل لذي ممرحي بمنسل طعنان بمنجس زوها بزي غراጭ ምክንያት يركاون كتغباري مالتي انت هونه اب حصر وان يبنلنا لنا حسب يلنا كون زي حمام አይኮነን ግን ነትመምርሕ بزي غراጭ ምክንያት ማዓት ከም ዝመንግስት ዝበሎ ዝተዓናቀፍ ነገር ስለዘይብሉ ኣብ ግዜውን ኣብ ሰዓቱን ክትግበሪ ማለት ሓረስቶት ንዞባ መንደፈራ ኮርፖሬሽን ትሬትን ዘራትን ብዝቀረበሎም ትራክተራት ግራውቶም ኣብ መስራሕ ተጸሚዶም ኣለው እቲ ኮርፖሬሽን ብመሰረት ጠለብ ሓረስቶት ኣብ ግዜው ዝኣኸላ ትራክተራት ቀሪቡ ብርትዓዊ ዋጋ የገልግል ኣለዋ ዑደታት ዝርእትን ምልስላስ መሬትን ኣብ ምክልኻል ፀህያይን ምኽዕባት እቶታውነትን ልዑል ኣበርክቶ ስለ ዘለዎ ሓረስቶት ነዚ ተገንዚቦም ዝሓለፈ ዓመት ዘርእዎ ኣብዛ ዓመት ከይደግሞ ድማ ይምከሮም ኣብ ንሶባ መንደፈራ በክረምታዊ ሕርሻ ዝሕረስ 14000 ሄክታር መሬት ክህሉ እንከሎ ጣፍ ዕፉን መሸላ ስርናይ ስገም ዳጉሻ ባልዶንጋ ዓተርን ዓደስን ዝኣመሰሉ ድማ ተዘውቲሮም ይዝረው زخبركم تخطاتلتي إريتريان ميديا نيتورك كاب زيناتات وشت حجر ناب زيناتات وصاخ نسجل
ኣብ ክልላት ኦሮሚያን ኣምሓራን ኣብ መንጎ ብሄራት ኦሮሚያ ኣምሓራን ቅማነትን ዝተፈጥረ ግጭት ብዝምልከት ኣምነስቲ ኢንተርናሽናል ንዘርግሖ ጸብጻብ ጠቕላሊ ዓቃቢ ሕጊ ኢትዮጵያ የጻርዮ ከም ዘሎ ኣፍሊጦ። ጠቕላሊት ዓቃቢ ሕጊ ወይዘሮ ኣዳነች ኣበሌ ኢትዮጵያ ሰብኣዊ መሰል እተኽብር ንህዝባ ኢላ ምዃና ጠቒሳ ሓቅነት ናይቲ ዘቐረበ ጸብጻብ ንምርግጋዝ ጠቕላሊ ዓቃቢ ሕጊ ብዝከኣሎ ከም ዝጽዕር ገሊጻ። ኣምነስቲ ኢንተርናሽናል ነቲ ግጭት ብዝምልከት ዘውፅኦ ሚዛናውነት ዝጎደሎ ጸብጻብ ክልላት ኣምሓራን ኦሮሚያን ኣቐዲሞም ከም ዝነጸገዎ ዝፍለጥ እዮም። ሕቶ ብሔረ ቅማነት ብሕገ መንግስቲ ኢትዮጵያ ተመሊሱ እዩ ዝበለ መግለፂ እተን ክልላት ዕላማ ናይቲ ብኣምነስቲ ኢንተርናሽናል ዝወፀ ዝንቡዕ ጸብጻብ ኣብ መንጎቶም ብሔራት ምትእምማን ከም ዘይህሉ ንምግባር ምዃኑ ገሊፆም። ኣብ ኢትዮጵያ ኣብ ዝሓለፈ 2 ሰሙን ለበዳ ኮሮና ቫይረስ ብልዑል ናህሪ ከም ተላብዐ ሚኒስተር ሰላም ወይዘሮ ሙፈሪያ ካምል ገሊጻ። ኣብ ውሽጢ 15 መዓልታት ብዝሒ ዝተለኽፉ ሰባት ብ310 ሚእታዊት ከም ዝዓበየ ዝገለጸት ወይዘሮ ሙፈሪያ እዛ ሓዝ ተራ ህዝብን መንግስትን ኣብ ምምካት ኮሮና ቫይረስ እንታይ ክኸውን ከም ዘለዎ ዘመልክት ኢላ። ለበዳ ኮሮና ቫይረስ ኣብ ኢትዮጵያ ካብ ዝኣቱ ክሳብ 2 ሰነ ኣብ ዘሎ እዋን ብዝሒ ዝተለኽፉ 347 ዝሓወዩ 231 ዝሞቱ ድማ 14 ከም ዝበጽሑ ጸብጻብ ሚኒስትሪ ጥዕና እታ ሃገር ኣመልኪቱሎም። ንስዑድያ ብዘይ ሕጋዊ ኣገባብ ከኣትዉ ኣብ የመን ዝተታሕዙ ኢትዮጵያውያን ስደተኛታት ኣብ ሕማቕ ኩነታት ከም ዘለዉ ኣብ ዝግለጸሉ ዘሎ እዋን ናብ ሃገሮም ንምምላስ ጻዕሪ ይካየድ ምህላው ሚኒስትሪ ጉዳያት ወጻኢ ኢትዮጵያ ኣፍሊጦም። ነቶም ሳዕዳ ኣብ ዝተባህለ ከባቢ ዘለዉ እሱራት ንምውፃእ ብመገዲ ኣብ ዖማን ዝርከብ ኤምባሲ ኢትዮጵያ ምክትታል ይግበር ከም ዘሎ ድማ እቲ ሚኒስትሪ ብተወሳኺ ገሊፆም። ኣብ ከተማ ሳዕዳ ኣስታት 2,000 ኢትዮጵያውያን እሱራት ከም ዘለዉ ይዝንጋር። ብሰንኪቲ ኣብቲ ከባቢ ዘሎ ዘይርጉእ ጸጥታዊ ኩነታት እቶም እሱራት ዘድሊ ክንክን ክረኽቡ ከም ዘይከኣሉ ገለ ካብኦም ብቴሌፎን ካብ ዘመሓላለፍዎ መልእኽቲ ንምርዳእ ተኻኢሉሎም። ብፍላይ ኣብዚ ናይ ለበዳ ኮሮና ቫይረስ እዋን ኣብ ልዕልዮም ክወርድ ዝኽእል ማሰይቲ ቀሊል ከም ዘይከውን ድማ ተዓዘብቲ ይገልጹ። ኣብ ኢትዮጵያ ደቡብ ኦሞ ዞን ኣብ ዝርከብ ሃገራዊ ፓርክ 3 ሓራምዝ ብዕጡቓት ከም ዝተቐትሉ ኣካየድቲ ናይቲ ፓርክ ገሊፆም። እቶም ኣብ መወዳእታ ሰሙን ናይ ዝሓለፈ ግንቦት ዝተቐትሉ ሓራምዝ ማጎ ኣብ ዝተባህለ ፓርክ ዝነብሩ ኮይኖም ብዝተወደበ መጥቃዕቲ ከም እተቐትሉ እዩ ዝግላጽ። ኣብቲ ከባቢ ዝንቀሳቐሱ ዘይሕጋውያን ዕጡቓት ድሕነት ናይቲ ፓርክ ንምሕላው ኣጸገምቲ ኮይኖም ምህላዎም ምምሕዳር ናይቲ ፓርክ ይጠቀስ። ኣባላት ሓለዋ ናይዚ ፓርክ ንምክልኻል ኣብ ዝፈተኑሉ እዋን በቶም ዕጡቓት ስለ ዝተቐትሉ ስርሖም ብግቡእ ክፍጽሙ ከም ዘይከኣሉ ተዓዘብቲ ይገልጾም። ኮሮና ቫይረስ ንኣትከኽቲ ሽጋራ ዝያዳ ስለ ዝጥቅዕ ኣብ ኢትዮጵያ ንዝርአ ዘሎ ምስፍሕፋሕ ናይቲ ሕማም ንምቁፅጻር ኣብ ልዕሊ ፍርያት ትንባኹ ዝያዳ ግብሪ ብምውሳን ቀይዲ ክግበር ሰብ ሞያ ጥዕና ኢትዮጵያ ጻውዒት ኣቕሪቦም። መሰረት ሓበሬታቶም ሰብ ሞያ ኣብ ኢትዮጵያ ብዝሓት ከኽቲ ሽጋራ 5 ሚእታዊት ማለት 3 ሚልዮን ክኸውን እንከሎ ልዕሊ 16,000 ሰባት ድማ ምትካኽ ሽጋራ ብዘስዕቦ ሕማም ይሞቱ። ሽጋራ ንስርዓተ ምስትንፋስ ብምጥቃዕ ንሕማማት መንሽሮን ኮሮና ቫይረስን ከም ዘቃልዑ ይዝገላጽ። ሓደ ብኮቪድ-19 ዝሓመመ ኣትካኽ ድማ ንኻልኦት 6 ሰባት ክልክም ከም ዝኽእል ኣብዚ መዳይ ዝተኻየደ መጽናዕትታት የመልከት። ናይ መወዳእታ ዜና ኣብ ኣሜሪካ ብሰንኪ ቅትለት ኣፍሪቃዊ ኣሜሪካዊ ጆርጅ ፍሎይድ ዝቕጽል ዘሎ ሰላማዊ ሰልፊ ንምቁፅጻር ልዕሊ 67,000 ሰራዊት ተዋፊሩ ከም ዘሎ ሚኒስትሪ ምክልኻል ኣሜሪካ ፔንታጎን ገሊፆም። እቲ ሰላማዊ ሰልፊ እቶም ንጆርጅ ፍሎይድ ዝቐተሉ ጸዓዱ ኣባላት ፖሊስ ናብ ሕጊ ክቐርቡ ዝጠልብ ኮይኑ ክንዲዚ ዝኣክል ሰራዊት ክዋፈር ኣብ ታሪኽ ኣሜሪካ ዝዓበየ ምዃኑ እዩ ዝግለጽ ዘሎ። ፕሬዚደንት ኣሜሪካ ዶናልድ ትራምፕ ቶም ንዝተኣወጀ ሰዓት ሕላፍ ብምጥሓስ ሰላማዊ ሰልፊ ዝቕጽሉ ዘለዉ ካብ ተግባራቶም እንተደኣ ዘይተቖጢቦም ሓይሊ ክጥቀም ምዃኑ እዩ ኣፈራሪሑ ዘሎ። ሕጹይ ሰልፊ ዲሞክራት ጆ ባይደን ብወገኑ ኣሜሪካ ዓዲ ፍትሕን ማዕርነትን ምዃና ብምጥቃስ ዝኾነ ድምፂ ኣሜሪካውያን ክዓብስ ዝፍትን መራሒ ተቐባልነት የብሉን ክብል መግለጺ ሂብሎ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዜና ቅድሚ ምፍጻም ኣርእስታቱ ክደግመልኩም። ብምኽንያት ጽምብል መበል 29 ዓመት ናጽነት ኤርትራ ንጉስ ዮርዳኖስን ፕሬዚደንት ሪፓብሊክ ቪየትናምን ናይ ውሃና መልእኽቲ ሰዲዶም። እንስሳ ዘገዳም ሃገርና እናሰሰና ይመጽእ ከም ዘለዋ ተገሊጹ። ሓረስቶት ንስ ዞባ መንደፈራ ኮርፖሬሽን ጥሪትን ዘራትን ብዝቐረበሎም ትራክተራት ግራውቶም ኣብ ምሕራስ ተጸሚዶም ከም ዘለዉ ተገሊጹ።
ኣምነስቲ ኢንተርናሽናል ንዘርግሖ ጸብጻብ ጠቕላሊ ዓቃቢ ሕጊ ኢትዮጵያ የጻርዮ ከም ዘሎ ኣፍሊጡ። ኣብ ኢትዮጵያ ለበዳ ኮሮና ቫይረስ ብቕልጡፍ ናህሪ ይላባዕ ከም ዘሎ ተገሊጹ። ዜና ኣብዚ ፍጻም